ልብ ወለድ ዛንታ ወድረዛ ደራሲ ጎይቶም ጊለ ተረኽቲ ሙሴ ግርማጽዮንን ራሄል ዕቑባይን ምሕረት አዒንታ ኸም ምጥማት ማርሽ ሕቤድን ጽርግያን አልያ ናብ የማናይ ወገና ጠመተት ሓደ ዝስርሓቱን ሃሳስ ብጫ ዝሕብሩን ተር ዝበለ ገዛውቲ ተዓዘበት እቲ ቤት ሮታት ናይቲ ገዛውቲ ምስትን ምዕራብ ገጻ ትጓዓዝ ዝነበረት ፀሓይ ተጋጭው ነተን ደቀቕቲ ዒንታ ስለ ዝወግኣ ድማ ኣተውኪራ ከም ምጥማቱ ዒንታ ኣልየት ዝተፈላለዩ ሰባት ናብቲ ድኳናት እናስሓቁን እናተዘናግዑን ከኣቱን ክወጹን ሪያውን በኣቶም ቀነአት ካብዚ ኩሉ ገዛውቲ ዋላ ሓንቲ ገዛና ሓንቲ ለይትውን ትኹን እተዕቑባ ብዘይ ምርካባ ድማ ንኡውን ጸልኣቶ ምሕረት ኣረጋይ ካብቲ ብየማናይ ጎድና ዝነበረ ገዛውቲ ኣልያ ናብ ጸጋማይ ጎድና ተኸለተን ዝተፈላለዩ ሰባት ገለ ጎኒ ንጎኒ እናዕለሉ ክጓዓዙ ገለ ድማ ተሓቋቂፎም እናተደጓደጉን እናስሓቁን ኸዱን ገለውን ናብተን የማነ ጸጋም ዝወናጨፋ ዝነበረ አውቶቡሳትን ታክሲታትን ክጓየዩ ረአየት ገለውን ኣብ ማእከል ጎደና ነጸላን መሸማዕን ዘርጊሖም ዝሽቅጡን ዝልምኑን ረአየት በሃንደበት ድማ ኣነ ካብዞም ኩሎም ምስ መን እየ ዝቁጸር ኢላ ንነብሳ ሓቲታ መልሲ ምሳኣነትሉ ነመብራእ ገዛ ጉዕዛ ቀጸለት ልብ ወለድ ዛንታ ወድረዛን ሻሙናይ ክፋል እታብ ጎደና ተዓኒዳ ብጥቓ ዘዝሓለፉ ሰባት ትኩር ኢላ እናጠመተት እግራ ናብ ዝመርሓ ትጓዓዝ ዝነበረት ምሕረት ነቲ ብሃንደበት ካብ ዒንታ ጸረር ዝበለ ንብዓት እናደረዘት ኣብ ክንዲ ንጋይም ነታ ዝሰሓተትላ መዓልቲ ረገመት እቲ ብማዕዶ ዝረኣየቶ ንጋይ መሲሉ ዝተረኣያ መንእሰይ እውን ጥሒስዋ ሓለፈ ብድሕሪኡ ተጠውያ ሓንሳብ እመተቶሞ ድሕሪ ገለ ደቓይቅ ግን ገጻ ጠውያ ናብቲ ንሱ ዝመጸሉ መገዲ ማለት ናብ እንዳ ማርያም ገጻ ጉዕዛ ቐጸለት ኣብ ኣፍ ደገ ቤተ ክርስቲያን እንዳ ማርያም ምስ በጽሐት ከኣ ናብቲ ናብ ሜዳ ኤርሻ ገጹ ዝጥምት ኣፍ ደግኡ ብምኻድ ሰለስተ ግዜ ብግንባራን ከናፍራን ነቲ መንደቕ ተሳለመቶ ምሕረት ኣረጋይ መፍትሕ ናይቲ ገጢምዋ ዝነበረ ዓብ ሽግር ንምንዳይ ኣብ ዓሚቕ ሓሳባት ጥሒላ ስለ ዝነበረት ነቲ ካብ ክልቲኡ ኣዒንታ ዝዛርብ ዝነበረ ንብዓታ ኣይስተውዓለትሉ ነበረት ሓንቲ ካብተን ኣብቲ መንደቕ ናይቲ ቤተ ክርስቲያን ተጸጊዐን መንተ ማርያም እናበላ ዝምጽወታ ዝነበራ ኣደታት ግን ብጎብ ዓይነን ይጥምትኣ ስለ ዝነበራ ብግቡእ ኣስተውዓላላ ምሕረት ብግንባራ ኣብቲ መንደቕ ተደፊኣ ንገለ ደቓይቕ ብሕልንኣ ድሕሪ ምጽላይ ገጻ መሊሳ ናብቲ መንደቕ ብሕቑኣ ብምጽጋዕ ረፈጥ ኢላ ኮፍ በለት እተን ኩነታታ ብጽሞና ክዕዘባ ዝጸንሓ ኣደውን ሽግራ ከይፈለጣ ደንገጻላ ኣብቲ ኣብ መሬት ዘርጊሐንኦ ዝነበራ ጻዕዳ ጨርቂ ዘርጠብጠቢሉ ዝነበረ ብዙሕ ሰናቲምን ሓደ ክልተ ኣቕራሽን ኣኪበን ኣብ ቅናተን ድሕሪ ምቑጻር ድማ ካብ ኮፍ መበሊአን ብድድ ኢለን ዘገም እናበላ ናብ ምሕረት ቀሪበን ኣብ ጥቓ ኮፍ በላ መዓል ክዛጓለይ ታንቲ ኽድኣ ትነብዒ ምስ በልኣ ቁልሕ ስለ ዝበለተን ምሕረት ትኩር ኢለን ዓይን ዓይና ጠመታ ምሕረት እውን ጠሚታተን ትም ስለ ዝበለት
والحندي خزاقوالي بمبال لقي من حتتا محرت جن ملسكي هبتن كتقزم جمرت انت يا خوان كنت معري شكر كندو نقرني بتسقاميتي إيدن يمانيتي منكوباتن كف هبلا ولا عندي كون بلتن محرت نبعتها درزت انت مالتكي ولا عندي كون ولا حنت خيكون قادو ينبعي بلاء بحوس مقنحتي محرت أرقاي بدعرز تكوريلات أمتت تنمو نايب على حسام شجرنا بجنبارن ينبب سلاز نبرة شجري نزين من قار زخونة في التحيم تسأليني إلى بمحساب دانينات بلت أتنا دقنت ميلان كقد فايدة ليان تنستي إخيخات مسلي دما بلاء حتى أن كي قطعنا فرها محرت جن شعون كم ملاس تقطبت اتزات نسكخ تفلت إيو دي خي مس بلاء دقي منكا نترسي عطو زنبرت أفكاري عقايم ولدو اندقنا بلبا ذكرتو دحان ديخ ماتا بلوم اتبقويا زمت أمر حيلي نبعال قايم ولدو بسم بادئ نحنا ازدحانينا بزو قدننا قن حدا سبن وحداتا باقي عن تقاتلنا اللوا ملس حدا تقالا لاي حمد كابس اقرو رؤسونا نقفا كلاتهم دما نابتي مساباقي مويتو زتبهل قواسا بقويا خدو قايم ولدو فنجال نايتي زعالة ببومبا أكالا سبنا باقي عن قراريسو حواوي سوى مسرائي تكيزو زنبلا اتنازين زفتونا طالون كبتون سلزترأي ودما ندحري التمليسو بزخري سألن كم اون اتوم بسرحو عقيبو منك أسينو من قايم ودي كلو نام عرزو فريا باللين نازبرخ ودي ترأي علمنت عناني هبو لكم الرغلي بمبال وترو بوز حبنو زنبرو كبر ولاديو باشاي والحيلاي بدحريو أبو عرس أميدهم كحرسون حلوف ذكرهم كجوهيون كاستنتنون سلزت رأيوه بحرقان أسنان حرق ماء نتنك المفارو بليت تنسيان قرصون مسحون زقاطر علو زنبرا كبرتي ولاديتون نتوم مشت أب جزيك قدوس يوحنس شويت عفون أبرمت أبيسو مسعدلهم عجبوز ملئ مايش أبا بملاليخ الناس تيو شويت عفنهم زقهصو زنبرو نعشر أحواتون بتغلال لادما نتمو هو سدرا بيتون عدون ذكرو قدليه بمبال نتها بسلفا أمرت تخيل واز نبرا براتو جيرو نت مريت دسقو قايم ولدو عزيو هركوتن فتاو سرحني نيرو أوراد ما بمحرس معالك للتتسمد زغن قرات بحانت معالتيو نبينو زود نيرو يالا غلدف تبقس زبل دمت دمان قايم ولدو كابت زتاو أبرابرو بتقولوني قايم ولدو شعو أبزت أما بوتا عريدا نسراوي صلاين متقع استراتيجيكاوي زغن بوتا حيزا عردتاتا نمصنع شبل بلت كاب كتما تسني 5 كيلومتر زخون رحقات أبز نبرو بوتا عردتاتا قما دما نسراوي درق تتصبيتو انتخونه تقلب زي بلو زمناوي أطوار كان منقسي سوفيت حبرت رخيبو كساب عنقرو عاتقو زنبرا سراويت درق بزي بكي بزعق كبت برت كاب تانكتات النفرتن يتكسلهم سلزنبرا قلتفهم عردتاتهم قديفهم ناب تاماراتن آبيداران زبهلا بوتاتات أزلقو حيلتات تقادلو حرنت إرترا
ኣብ ድፍዓት ተማራትን ኣቢዳራን ንመዓልቲ ሓንቲ ኩባያ ማይ ብሽኮር በጽቢጾም እናተመገቡ ንኽልተ ቀነ ዝኣክል ብዘይ ዕረፍቲ ምስ ሰራዊት ጸላኢ ተረባረቡ። ብድሕሪ ናይ ክልተ ሰሙን ርብርብ ግን ሓይሊ ጸላኢ ስለ ዝበርትዐ ኣንስሕብ ተባሂሎም ናብ ዒላ ዓብደላ ገጾም ኣንስሓቡ። ኣብ ዒላ ዓብደላ ምስ ኣተው ድማ ድሕሪ ክልተ ሰሙን ንመጀመርያ ግዜ ኣዕሪፎም ከብትን ኣግማልን ተሓሪረን እኹል መግቢ ተዳለወሎም። መግቢ ተዳልዩ ተጋደልቲ ክምገቡ እናተቐረቡ ከለዉ ግን ጸላኢ ስለ ዝመጾም ካብቲ ዝተቐረበሎም ማኣዲ ዋላ ሓንቲ ኹላስ እውን ትኹን ከይለኸፉ ያላ ተበገስ ተባሂሎም ብረቶም ኣልዒሎም ናብ ድፋዓቶም ዘብዘበሉ። ንፍርቂ ሰዓት ዝኣክል ኣዝዩ ጽዕጽዕ ውግእ ምስ ኣካየዱኻ ሓይሊ ጸላኢ ድፋዓቶም ሰይሩ ብኣእዳዎም ክሕዞም ስለ ዝቐረበ ነቲ ዘዳለውዎ እኽለማይ ናብ መሬት ኪዖም ብምትሕዋስ ዝሓዝካ ሒዝካ ውፃእ ምስ ተባህለ ብዙሓት በብዝጥዕሞም ሃዲሞም ካብ ሞትን መምረኸን ደሓኑ። ብዙሓት ድማ ተሰውኡን ተወጊኦም ተማረኹን። من يخطنيسك معاري زبل دمصي تنلوهد ድማ ካብ ዓሚቕ ሓሳባት ቀስቀሳ ደሓኔ መለሰት ምሕረት ካብ መን ከም ዝጠነሰቶ ክትነግረን ስለ ዘይደለየት እንታይ ክድሕኒ ዳ ተትድሕኒ ዶ ትነብዕለኺ ንገር እንዳዛጓሊ ብርኽቲ ኣጆኺ ዘይፍታሕ ሽግር የለን ብምባል ምስ ደፋፋኣ ቀስ በቀስ ታሪኽ ይወታ ነገረተን ዋይ ጓለይ አይ أجو قبليتن بقي تقلقي خيمبع بقعتن أخلتن دا يكونتن نبر دخي ما زعرف لا نشتي جزاس لزلات النسي نعنين لهم مسح دار زقالي أبزان جيزو يبقى حصارا مكران نبر لا زلنا مدرس أبيبنا أي عفتنا زل العالم هوت نبر له منجست سماي من انتخر هو الناسي نتقوم معقوبو ويزب لنا تصحف زقالي دحركا كم تنسأل في مسال الزلو نسأل عن وقحت له بيجيزاو شجر بصحة الجنة زقالي كره كيو بمبال أتصنع عاء أتشغل زقالي برختي نعنا يمسي ولا تحت عارتي تحضري بمبال ون بإيدا سحبا مساتن ساعة حزنا نعبيتن كدا من اسمك زاغالي برختي بلا اتنعد اب غعزان بقوب عينن نطمتا انا محرتي ملست محرت بتحد دمصي سي ماري انت محرك زاغالي انا دخخا بهغو يبحال بلا ادي بهغو نتن ام مقدن زرخبن قولعو نبورتايلوم ام ماكل مقدي دربيوم من زخدو كلت عبيت أمان كم أكل مجدي إن عليا جزء دي بهجو أبتي أمس مال السميناو مبرق اسمرا زلو حدش عدز تبع الجزء وتيوز ركب بتشك أستسرحت قدماي من دغو قدناو نسخ حلف أنا خصنح إن بالكا التجوعزو عزيز أبي بقدناي زلوا أبكزي خرمتي كم أني تاني كان دستن كلام عقارف فساسن زامسلو أقحو جزاء بيلكا لنفس وقف كابزين قوت أبز بلت ماي إن عقار كايو زحلف اتينتنا حسينا يتجزاء شفين ووز نبرة صعدا على باون بنت أب ماين تكن كاب صعدا نوبوت بتش حبريو تغيرو صحي كتعرب زي جمر ماراثون مالتنا يقويا وددر زكايدو اللميداد مايو أبتنحسي مستفوزئن مالت دقفتن زك أدادما أناصو
ቁጽሪ ይብለንን እቲ በአረጊ ዚንጎ ተገፍቲኑ ዝጸንሐ ገዛ ብዘይካ ሓንቲ ዓራትን ሓንቲ ቀይናን ኩርስን ካልእ ስለ ዘይነበሮ ምሕረት ኣብታን ሓደ ሰብ ጥራይ እተደቅስ ኣብ 4 ሕጡብ ዝተሰቕለት ዓራት ኮፍ በለት እሞ ዘጢጣ ናብ መሬት ክትትንክፍ ስለ ዝደለየት ናብ ሓደ ወሰን ተጸጊዓ ኣብ ከባቢ እግሪ ዓራት ኮፍ በለት ኣደይ ባህጉውን ነታብ ትሕቲ ዓራት ዝነበረት ኩርሲ ሲሒበን ኣየየየየ እናበላ ኮፍ በላ ምሕረት ነቲ ካባብራኸን ዝስማዕ ዝነበረ ቆራዕራዕ ዝብል ድምፂ ሰሚዓ ኣደይ ባህጉ እርጋን ዘሰነፈንን ኣላይ ዘድልየንን እቤርት ማለት ሽማግለ ሰበይቲ ምዃነን ገመተት ኣደይ ባህጉ ኣብ ሓንቲ ኩሕሊ ዝብኢ ዝተባህለት ኣብ ወረዳ ቋሕይን ኣውራጃ ሰራየ እትርከብ ዓዲ ተወሊደን ዝዓበያ ዝበዝሕ ዕድሜአን ግን ኣብ ከተማ አስመራ ማለት ኣብ ኣባሻውልን ኣብ ሓድሽ ዓድን ስዋን ሜስን እናሸመታ ማለት እናሸቀጣ መዋእለን ብዘይ ሓዳርን ውላድ ዘሕለፍኦ እቤርት ማለት ሽማግለ ሰበይቲአን ብሰንኪ ዕቤትን እርጋንን ሸቐጥ ስዋን ሜስን ምስ ኣቋረጾ ኸኣ ዝበልዖኦን ዝሰትዮን ብምስኣነን ናብ ቤተ ክርስቲያን እንዳ ማርያም ከይደን ነጸለአን ብምዝርጋሕ እናለመና ክናበራ ጀመራ እቲ በኣዝዩ ምዕቡል ማሕበራዊ ናብራ ዝልለ ከባቢታት ሓድሽ ዓድን ኣባሻውልን ኣደይ ባህጉ ዓቕሚ ሲኢነን ስራሕ ደው ምሰበልኦ ነፍሲ ወከፍ ወዲ ገዛውተን ከመድኡን ከም ዓባዩን ስለ ዝርአን ካብ ዘላቶ ቁራስን ጌራ እናማቐለ ነነዊሕ ግዜ ኣልይወን እዩ ጎርባብተን ንርእሶም ድኻታት ክንሶም ካብተን ላዕልን ታሕትን ኢሎም ዘምጽወን ድራር ዕለቶም ንአን መቒሎም ከዓንግልወን ክሪያ ነፍሰን ምግባር ስለ ዝኣበየን ድማየን ድሕሪ ግዜ ናብ እንዳ ማርያም ገጸን መዓልታዊ እናወፈራ ድራር ዕለተን ክምእረራ ዝጀመራ ኣደይ ባህጉዳ ማዕስ መጺኽን ደሓን ዲኽን ዳእዚ ኣመልክም ብእዋን ኣቲኽን እናበለት ሓንቲ ጎረቤተን ህርዱግ በለተን እሞ ንምሕረት ምስ ረኣየት ስንብዲላ ወይ ሰባለክ እንዲዩ መዓልክ ዝሓፍተይ ኢላ ሰገጥ በለት ደሓነ ስላስ ጓለይ ጋሻ ረኺበ ቀልጢፈ ኣቴ ንዕ ኮፈሊ በላ ኣደይ ባህጉውን ናብ ተዓራትና መልከታ ኣይ ደሓን ክኸይደ እዚ ገዛኹን ብእዋን ተኸፊቱ ምስ ረኣኸወ ኣኽላባት ማዕጾ ደፊኦም ኣትዮም ከይኮኑ ኢለ ክሪኦ መፅአ እምበር ዝስራሓለኒ ክኸይደ ኢላተን ናብ ቤታ ተመልሰት ስላስ ኣደይ ባህጉ ቀያሕ ነዋሕ ጉልብትን ኮይነን ኣፍንጨን ጥፍንቕ ዝበለት ደቀቕቲ ዓይንቲ ዝውንና ኣብ መንከሰን ቁሩብ ጸጉሪ ዘኸየፋ ነዊሕ ዝጸጉሪ ርእሰን ጓል 70 ዓመት ኣቢለን ዝኾና ለዋህ ኣደየን ነቲ ሓንቲ ዓራት ጥራይ እተእቱ ቤተን ድማ ንወርሒ 3 ቅርሺ ክራይ ገዛ ንምምሕዳር እናኸፈላየን ብሰላም ዝነብራ እታ ክሳዕ ዝኾነ ዝኸውን ምስአን ተቐርቂርካ ካብ ምጽን ሓሊፋ ካልእ ኣማራጽ ዘይነበራ ምሕረት ኣረጋይውን ድሕሪ ሳልሲ ምስአን ናብ እንዳ ማርያም ብምኻድ ኣብ ጎድነን ኮፍ ስለ ዝበለት ኣደይ ባህጉ ስለ ጓል ማርያም ኢለን እናለምና ዝያዳቲ ብቕድሚኡ ዘእትውኦ ዝነበራ ገንዘብ ስለ ዘእትዋ ንምሕረት ምዕቋብን ዝያዳ ኣሕወሰን ምሕረትን ኣደይ ባህጉን ከማደን ጓልን ኮይነን ስለ ዝተዋሃዳ ኸኣ ተፋቒረንን ተሳንየንን ብሓደ ክነብራ ካብ ዝጅምራ ድሮ 3 ወርሒ ሓለፈ ምሕረት ኣረጋይ ካብቲ መሐመድ ዓብደልዋስዕ ዝሃባ ደሞዛ
ናይ 6 ወርሒ ክራይ ገዛ ጠቕሊላ ስለ ዝኸፈለት ድለንካ ኣደይ ባህጉ ቅሳነትን ሙሉእ ደገፍን ተሰምዐን። ተመስገን ኣንቲ ወላዲት ኣምላኽ እምበኣር ዘይተሓስበት ጠዋሪት ውላድ ካብ ገለ ጎቲት ክምፂ ኸለይ በመባል ውን ንወላዲት ኣምላኽ ብልቢ ኣመስገና። ሓደ ለይቲ ድማ ንምሕረት ብሃንደበት ቀልውላው ሕርሲ ጀመራ። ብእግሪ ኣደይ ባህጉ ተጋዲማ ውን ከተዕለብጥ ጀመረት። እታ እግርን ርእስን ኮይነን ክልቲአን ማሚቐን ዝድቅሳላ ኣረጊት ዓራተን ዓጠጠጠጥ ስለ ዘብዝሐት ኣብቲ ተሰቒላቶ ዝነበረት ሕጡብ ከይትወድቕ ፈረሃ ኣደይ ባህጉ ምሕረት ብዘይ መጠን ክትጽዓር ጀመረት። እተን ኣብ ሙሉእ ዕድመየን ንብዙሓት ጎርባብተንን ፈለጥተንን ብብቕዓት ዘሕረሰ ኣደይ ባህጉ ግን ርግእ ኢለን ኣብ መንጎ ሰለፋ ጠመታ እሞ ብቕጽበት ርእሰን ብምቕናዕ ኣጆኽ ዛጓለይ ኣኺሉ እዩ መዓልቱ በሲሉ እዩ ብሰላም ክትጋላገል ኢኺ በመባል ኣብ እግሪ ዓራተን ተንበርኪኸን ጸለያ። ቃንዛ ምሕረት ካብ እህታ ናብ ኣውያት ስለ ዘተቐየረ ኸኣ ጎረባብተን ብቐጽበት ተኣከባ። ኣደይ ባህጉ ካብ መሬት ተንስየን ናብ ምሕረት ብምኻድ ኣብ መንጎ ሰለፋ ኣትየን እንደገና ጠመታ እሞ ሻቡ ቅልጥፍ ኢለን ኣጆኽ ዛጓለይ እሕበሊ ቀሪቡ እዩ እሕበሊ በላ። ጎረባብተን ድማ ገለ ኣታ ኣደይ ኣርህውዮ ማርያም እናበላ ክምህለላ ከለዋ ገለ ድማ ንምሕረት ብርእሳን ብሕቋን ደጊፈን ማርያም ጎስዐት ኣጆኽ ዛጓለይ እናበላ የተባብዓ ነበራ። ሓደ ሰብኡት እቲ ገዛውቲ ውን ኣብ ደገ ኮይኖም ጽቡቕ ኣሎ ሕማቕ ናብ ሆስፒታል ዘይንወዛ ብምባል ነተን ላዕልን ታሕትን ዝብላ ዝነበረ ኣንስቲ እናሻዕ ክሓትዎ ጀመሩ።